سلام زي خبركم تخاتلتي بين تي في نلوم عربي 19 مغابيت زتدالو علتاو زيناتات زلكم مصيلخو كموترو كيساف فصامي مدباتنا نختكتاتلونا እንዳደምኩ በቀዳምነት አርእስተ ዜና ፕሬዝዳንት አሜሪካ ናብ ትግራይ ፍሉይሉ ክሰድድ ምዃኑ ገሊጹ ሳሚያ ሱሉሁ ሐሰን ኣብ ታሪኽ ታንዛኒያ ፈላሚት ጓል ሴቲ ፕሬዝዳንት ኮይና ዘተ አላስካ አሜሪካን ቻይናን ቁጥዕ ዝመሉ ቃላት ተለዋዊጠን ሕብረት ኤውሮፓ ከታበት አስትራዜኔካ ውሑስን አድማዓኑ ክብል ከም ዝገለጸን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ፕሬዝዳንት አሜሪካ ናብ ትግራይ ፍሉይሉ ክሰድድ ምዃኑ ገሊጹ أبال على بايتو أمريكا سينيتر كريسين كونس مس قدامي منستر أبي أحمدن حبرت أفريقيان بزعبات قداي كزرارب مخاونو قليزوم أبز حلف سمون منستر قدايات وصاي أمريكا أنتوني بلينكن أب كل تقراين قبل على حزبي كمنات مصنات عليت كمز تفصمه قليزو نيريم قدامي منستر أبي أحمد أبز حلف سمون هنا بيت مخري سلامن ጸጥታን حبرت أفريقيا أبز هابو مغلጽ ግን እቶም ክስታት መሰረት የብሉን ክብል ህነ ጽግዎም መንባሩ ይዝከር حلفت قدايات سو مسلات حبرات هاجرات ميشيل باتشيلتون نتي أب كل تقرأي تفسير مستبهل جهز سو مسلات مسمنج سيتوبيا حبراوي مرمران خجبرو كم سسمعت آفنيات تكلاب زوجه مجلتي حبيرو نيريم بسن كتكونات بعش حد زوج سبات كم استقتلوا تأب سبات يحبرون أما يتعشعت دماء كابيت نبرتهم كيف نقولوا تجديرهم كابيتهم استفناقلو لاليسو ساشح كالوت دما اب سودان تقريبهم كم زلو صبصبات حبرات هاجرات يملاختم ابالات نروجيان ريفيجي كونسل اب تግራይ ድሕሪ ዘካይዱ ዕለት ተማሊ ኣብ ዝወጹ መግለጺም ኣብ ገለ ከባቢታት ትግራይ ካብ ዝተመዛበሉ ቆልኦትን ኣዴታትን ሕማምን ጥሜትን ተቃሊዖም ከም ዘለው ገሊጹም እቲ ዝውሃብ ዘሎ ሰባዊ ሓገዝ ድማ ኣዝዩ ውሕድ ምዃኑ እቲ ትካል ጠቂሱም ሓላፊ ኖርዌጂያን ሪፊጂ ካውንስል ጃን ኢንግላንድ ኣብ ሸራሮ ዘሎ ኩነታት ኣዝዩ ጽንኩር ከም ዝኾነን ስድራ ቤታት መዓልታዊ ከም ዝመጹ ዘለውን እቲ ዘሎ ምግብን መድሃኒትን ድማ ኣኻል ከም ዘይኮነ ጠቂሱም እቲ ሓላፊ ሰባዊ ሓገዝ ኣብ እዋኑ እንተ ዘይበጽሑ ሰባት ክመቱ ከም ዝኽእሉን ኣጠንቂቖም ንሱ በተወሳኺ ብሰንኪ ጥሜትን ዘጥበቡ ኣዴታት ንደቀን ጸባ ሲኤንናሎም ኣለዋ ክብል ተዛሪቦም እዚ ከምዚ ኢሉን ከሎ ሰራሕተኛታት ኖርዌጂያን ሪፊጂ ካውንስል ኣብ ሰሙን ኣብቶም ቀደም ኢሎም ኣንዮም ዝነበሩ ማዕስከራ ስደተኛታት ሕንጻጽን ሸምሏን ከም ዝበጽሑ እቲ ትካል ኣብ ዝውጹ መግለጺ ሓቢሩ ቅድሚ ተኹናት ምጅማሩ ኣብ ዘን ክልተ ማዕስከራት ስደተኛታት 133,000 ኤርትራውያን ስደተኛታት ከም ዝነበሩን ድሕሪ ኩናት ግላን ኣብ ሽረን ከባቢውን ከም ዝተበተኑን ካልኦት ድማ ናብ ኣዲስ ኣበባ ከም ዝኣተወን ትካል ስደተኛታት ሓቢሩ ነይሩ ኣብዚ እዋን ኣብተን ማዕስከራት ዝኾነ ስደተኛ ከም ዘየለን ካብ ምዕራብ ትግራይ ዝተመዘናበሉ 3,000 ሰባት ኣብቲ ማዕስከራት ከም ዘለውን እቲ ትካል ሓቢሩ ኣብ ክልል ትግራይ ኣብ ዝርከባ 4 ማዕስከራት ቅድሚ ኩናት ምጅማሩ ካብ ኤርትራ ሃዲሞም ዝተዓቆቡ ስደተኛታት 100,000 ከም ዝነበረ ጸብጸባት ሕብራት ሃገራት የረድኡም ሓላፊ ኖርዌጂያን ሪፊጂ ካውንስል ጃን ኢንግላንድ መንግስት ኢትዮጵያ ኣብ ኩሉ ከባቢታት ትግራይ ሰብኣዊ ሓገዝ ንኽበጽሕ ዝካሎ ክገብር ድማ ተማሕጺኑ ሳሚያ ሱሉሁ ሐሰን ኣብ ታሪኽ ታንዛኒያ ፈላሚት ጓል ሴቲ ፕሬዝዳንት ኮይና ምክትል ፕሬዝዳንት ነበር ሳሚያ ሱሉሁ ሐሰን ኣብ ታሪኽ ታንዛኒያ ፈላሚት ጓል ሴቲ ፕሬዝዳንት ብምዃን ቃለ መሓላ ፈጺማ ንሳብ ዳሬ ሰላም ኣብ ዝርከብ ቤት ጽሕፈት ፕሬዝዳንት ኣብ ቅድሚ ላዕለዋይ ዳኛ ቃለ መሓላ ከም ዝፈጸመት ተገሊጹ ድሕሪ ሞት ፕሬዝዳንት ማጉፋሊ ፕሬዝዳንት ሳሚያ ሱሉሁ ሐሰን ሻድሻይ ፕሬዝዳንት ታንዛኒያ ኮይናላ ፕሬዝዳንት ታንዛኒያ ጆን ማጉፋሊ ኣብ መበል 61 ዓመቱ ብሕማም ልቢ ከም ዝመተም መንግስቲ ሃገር ትማሊ ኣብ ዝወጾ መግለጺ ሓቢሩ እዩ ፕሬዝዳንት ሳሚያ ሱሉሁ ሐሰን ካብ 2015 ጀሚራ ምክትል ፕሬዝዳንት ኮይና ሰሪሓ እያ ብመሰረት ሕገ መንግስቲ ታንዛኒያ ሳሚያ ሐሰን ፕሬዝዳንት እቲ ሃገር ኮይና ቃለ መሓላ ምስ ፈጸመት ነተን ዝተረፈ 4 ዓመታት ዘመነ ስልጣነት ፕሬዝዳንት ክትምልአን እያ በዚ መሰረት ክሳብ 2025 ኣብ ስልጣን ክትህሉ እያ ሳሚያ ሱሉሁ ሐሰን ቀዳሚት ጓል ሴቲ ፕሬዝዳንት ኮይና ቃለ መሓላ ክትፈጽም እንከላም ከቢድ ሰኸማ ኣብ ዝባና ትስክም ምህላዋ ገሊጻ ንሳፍቲ ኣጋጣሚ ኣብ ዝስማዕቶ መደረ ኣጻብዕ
ምውጥዋጥ ከም ዘየድሊ ብምግላጽ ፍልያት ንድሕሪት ብምሕዳግ ብሓባር ምስራሕ ከም ዘድሊ ሓቢራ እቲ ብሕማም ልቢ ብረቡዕ ህይወቱ ዝሓለፈ ጆን ማጉፋሊ ብዝግባእ ከዳልዋ ከም ዝጸንሐውን ተሓዳስ ፕሬዝደንት ተዛሪባ ሳሚያ ካብ 2015 ጀሚራ ኣብ መሪሕነት ማጉፋሊ ምክትል ፕሬዝደንት ኮይና ከተገልግል ዝጸኒሓ ማጉፋሊ ንታንዛንያ ንምልዋጥ ዝተግህ ሓርበኛ መንባሩ ሓቢራ በቲ ግዲ ኣልቦ ኣቀራረቡ ኣብ ደገፍቱ ፍቱ ዝኾነ ማጉፋሊ ንኮሮና ቫይረስ ብዝነበሮም ኣተሓዛን ርእቶን ኣዘራራቢ ኮይኑ መንባሩ ይዝከር ዘታ አላስካ አሜሪካን ቻይናን ቁጣ ዝመልኦ ቃላት ተለዋዊጠን ሰመዚ አሜሪካን ቻይናን መምሕዳር ባይደን ካብ ዝመጽእ ንፈለማ ግዜ ኣብ ዘካይዱ ዘተ በዘይ ምሕረት ተዋኢሶም ሰመዚ ቻይና አሜሪካን ቻይና ንምትካዕነ ካልኦት ሃገራት ጎስጉሳ ኢሎም ክኸሱም ከለው አሜሪካ ድማ ቻይና ኣቓልቦ ዓለምን መስሓብ ትጸራላ ብምባላ እትኸሳም ርክብ ክልቴን ሓያላት ሃገራት ካብ ዝሕርፍፍ ዓመታት ኣውፂሩ ይርከብ አሜሪካ ንቻይና ኣብ ጂያንጂንግ ንዝርከቡ እስላም ዘሎ ኣተሓዛን ካልኦት ኣካታይ ጉዳያትን ብምልዓላ እትኸሳም ኣብቲ ኣባላስካ ዝተኻየደ ፈላሚ ልዝብ ክልቴን ሃገራት ሚኒስትር ጉዳያት ወጻኢ አሜሪካ አንቶኒ ብሊንከን ኣማኻሪ ጉዳያት ጸጥታ ጄክ ሱሊቫንን ምስል ዓለዋይ በዓል መዚ ፖሊስ ወጻኢ ያንግ ጂቺን ጉዳያት ወጻኢ ዋንግ ዩን ገጽ ንገጽ ተራኺቦም እዮም ሚኒስትር ጉዳያት ወጻኢ አሜሪካ መኽፈቲ ኣትዘተ ኣብ ዝሃቦ መግለጺ አሜሪካ ጉዳይ ስቃይ ኣብ ጂያንጂንግ ዝነብሩ እስላም ሆንግ ኮንግ ታይዋን ኣብ ልዕሊ አሜሪካ ዘነጻጸረ ሳይበራዊ ምጥቃዕትን ኣብ ልዕሊ መሻርኽቲ ቁጠባዊ ጸቕቲ ዝገብሩ ዘለዎ ተግባራትን ከም ዘተሓሳሰባ ገሊጹ ነዚ ግብረ መልሲ ዝሃበ ሚኒስትር ጉዳያት ወጻኢ ቻይና ያንግ ጂቺን ብወገኑ አሜሪካ ብዘለዋ ወታደራዊ ሓይልን ዓብላልነትን ፋይናንስን ካልኦት ሃገራት ተጭፍልቕ ኣላ ክብል ከሲሱ እዚ ጥራይ ኣይኮነን አሜሪካ ብስም ሓደጋ ሃገራዊ ድሕነት ብዙሓት ንግዳዊ ገበናት ከም እትፍጽም ካልኦት ሃገራት ፍትውቲ ቻይና ከይኾና ከም እተፈራርሕን እቲ ሚኒስትር ጉዳያት ወጻኢ ቻይና ሓቢሩ ሚኒስትር ጉዳያት ወጻኢ ቻይና ኣብ አሜሪካ ግህሰሰቦ መስላት ይገድድ ከም ዘሎ ብምግላጽ ጸለምቲ አሜሪካውያን ይሕረዱ ኣለው ኢሉ እዚ ናይ ክልቴን ሃገራት ላዕለዎት ሰመዚ ምውቃስ ማዕከና ዜና ዓለም ኣብ ዝተረኸባሉ እዋን ዝካየድ ዘሎ ድሕሪ እዚ ሓያል ምልዋጥ ነድሪ ዝተሓወሱ ቃላት አሜሪካ ንኽልተ ደቂቕ ጥራይ መኽፈቲ መደረ ንምግባር እኳ እንተ ተሰማማዕና ቻይና ግና ኣብ ዝኣኺባ መስመር ሓሊፋ ኣላ ክትብል ወቂሳ እያ ሓደ ላዕለዋይ በዓል መዚ አሜሪካ ብወገኑ ቻይና ኮነ ኢላ ኣብ ዝኣኺባ ኣቓልቦ መራሕቲ ሓፋሽ ንምስሓብ ተዳልያ መጽያ ኢሉ ቻይና ኣብ መኽፈቲ ንኽልተ ደቂቕ ጥራይ ንወቃቕስ ተባሂልና ክነብካ አሜሪካ ባዕላያ ነዚ ፕሮቶኮል ጥሒሳ እምበር ንሕና ኣይኮንናን ኢላ አሜሪካ ፖሊስ ውሽጣዊ ጉዳያትን ወጻኢን ቻይና ኣብ ቅድሚ መራኽብቲ ሓፋሽ ዓለም ክትቆናጽ ምፍታናም ዘሕፍሪ ክብል ሰመዚ ቻይና ተዛሪቦም ክልቴን ሃገራት ኣብ እዋን ምምሕዳር ትራምፕ ሰማይ ዓሪጉ ዝነበረ ሓርፋ ፍርክበን ከም መሓይሻ ተጽቢት ይግበረለን ሕብረት ኤውሮጳ ክታበት ኣስትራዜኔካ ውሑስን ኣድማዕን ከም ዝኾነ ገሊጹ ትካል ምቁጽጻር ፈውስ ሕብረት ኤውሮጳ ነቲ በኦክስፎርድ ኣስትራዜኔካ ዘፍረ ክታበት ኮሮና ቫይረስ ውሑስን ውጽኢታውን ምዃኑ ከም ዘረጋገጸ ኣፍሊጡ እቲ ትካል ነቲ ሓሊፉ ዘጋጥም ዘሎ ምርጋድም ምስቲ ክታበት ዘሎ ርክብ ንምፍላጥ ከካይዶ ዝጸንሐ መጽናዕቲ ክቕጽሎ ምዃኑ ሓቢሩሎም ኣብ ዝሓለፈ ቀረባ እዋን 13 ሕብረት ኤውሮጳ ነቲ ክታበት መሃብ ድሕሪ መቆራጸኒዩ እቲ ትካል ውጽኢት መጽናዕቱ ኣቕሪቡ ሕብራት ሃገራት ብወገኑ ኣብ ዝሃቦ መግለጺ ሃገራት ነቲ ክታበት መሃብ ክቕጽላ ጸዊዕሎም ነቶም ዝለዓሉ ዘለዎ ስጋታት መሰረት ምግባር ኣብቲ ክታበቱ ናቱ ዳግመ መጽናዕቲ ክዘካይድ ሕብራት ሃገራት ውጽኢቱ ጽብ ሓርቢ ወግዓዊ ክገብር እዩ ኣብ ዝእዋን እዚ ብዙሓት ሃገራት ኤውሮጳ ነቲ ብዝለዓለ መጠን እናወሰኸ ዝመጽእ ዘሎም ዘርግሐ ለበዳ ኮሮና ቫይረስ ንምቁጽጻር ተጸጊመን ይርከባ ክታበት ደውናይ ምባል ውሳነ ዝተፈላለዩ ሃገራት ምስተቀዲሙ ዘጋጥም ዝነበረ ሕጽረት ቀረብ ክታበት ተደሪቡ ሻቅሎት ፈጥሩሎም ትካል መድኃኒት ኤውሮጳ ምስቲ ኣብ ደም ዝተራእየ ዘይተለመደ ጸገም ብዝተሓዘም ንዝካየዶ መጽናዕቲ ብውሑዳት ትርዮታት ጥራዩ መርሚሩ ዋና ዳይሬክተር ናይቲ ትካል ኢመር ኩክ ብሐሙስ ኣብ ዝሃቦ ጋዜጣዊ መግለጺ ክታበት ኣስትራዜኔካ ውሑስን ኣድማዕን ክታበት እዩ ኢላ ክሳብ ሕጂ 13 ካብ ኣባላት ሃገራት ኤውሮጳ እቲ ክታበት ንኸይወሃብ ኣጊደን ኣለዋ ናይዚ ምኽንያት ድማ ኣብ ገለ ነቲ ክታበት ዝወስዱ ሰባት ደም ናይ ምርጋዕ ጸገም ጥዕና ስለ ዝተራእየን እዩ ጀርመን ፈረንሳይ
ፈረንሳይን ጣልያንን ድማ እቲ ክታበት ደው ንኽብል ዝወሰኑ ውሳነ ክቕጽሎን ዘይክቕጽሎን ንምድምዳም ንውጽኢት እቲ ትካልን ዝጽበያ ጸኒሐን ኣቕዲመን ደው ንኽብል ዝወሰና ምኽንያት ከዓ ንቕድመ ጥንቃቐ ብዝብል ከም ዝኾነ ሓቢረን በዓል ሞያ ጥዕናን መራሒ ቦርድ ኣማኻሪ መንግስቲ ፈረንሳይ ኣልያን ፊችለር ናብቲ ደው ናይ ምባል ውሳነን ክበጽሕ ዝገብሩ ውሕዳት ዘይተለመዱን ኣሸገርትን ጸገማት ጥዕና ነይሮም ክብል የረድእ መንግስቲ ጀርመን ብወገኑ ካብ መንጎ ነቲ ክታበት ዝወሰዱ ሰባት ኣብ ዝተወሰኑ ጸገም ምርጋእ ደም ክረኣይ ምኽኣሉ እቲ ክታበት ደው ንኽብል ከም ዝተገደደ ይሕብር ትካል ፈውስ ኤውሮጳ ንውጽኢት መጽናዕቲ ወግዓዊ እኳ እንተገበረ ሃገራት ግን ነቲ ሓበሬታ ከስዕብኦ ደን ዕሽሽ ክብሎ ብሕጂ ዝረአ ክኸውን እዩ ሃገራት እቲ ዝወሃብ ዝነበረ ክታበት ደው ክብል ዝሕለፈኦ ውሳነ ብፖለቲከኛታትን ተመራመርትን ነቐፌታታት ክቐርበሉ ጸኒሑ እዩ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጽናሕኩም ብልቢ ነመስግን ሰናይ ንዓኹም